ባና፣ ባና፣ ባና። ወይ እንታይ መስለካ፣ እቲ ተኹሲ ጠጠው ምባል ስምምዕነት ባዕልና ኢና ጌርናዮ። መንግስቲ ከይዋረድ ኢልና ኢና ጌርናዮ። መንግስቲ ከይዋረድ ኢልና ትብሉ ተለኹም፣ ንባዕልኹም ከም መንግስቲ ዘይትቆጽሩ እዩ ማለት ድዩ ወይስ ንባዕልኹም ክብሪ ክትብሉ እዩ? ማይ ከም መንግስትነት ከመይ ኢልና ኢና ክንሓስብ? ኣብ ሆቴል ተዓጺኻ ዶ መንግስትነት እኒኦ እዩ? ግዜያዊ ኣመሓዳሪ ቀዋሚ ጎደና ተሓዳደርቲ ኮይና ኮይና እኒአና። ትርእየና ኣለኻ ዲኻ? ኣብዚ እንታይ ኢኻ ትብሎ ሆቴል ኣብ መቐለ ክንደይ ዕዳ እኒአና ይመስለካ? ኣታ ክንደይ ጣል ወዲእና መጺና? ክንደይ ኣባጊዕ ወዲእና መጺና? ካብቶም ኣራዊት ሻዕብያ ግዛዕ ኢሉ ዝጽውዕዎም፣ እቲ ህዝቢ ንሕና ልመዝመዝናዮ እኮ ይግድድ። ንሕናስ ካብኡ ዶ እንታይ ንንእስ ኢና? እሞ ሕዚ መንግስቲ ፌደራል እንታይ ይግበረልና ኢኹም ትብለኹም? እንታይ እዩ ሕቶኹም ብስሩ? ሰብኣይ ክልተስ ኣፍቲ ኣፍቲ ክብል ሞተ ልብል ምስላ እኮ ኣና እኮ እዩ ፕሩፍ ልግበር ኣሎ። የኻ ውሽማ፣ የኻ ሰብ ሓዳር እኮ ኢና ቀሪና። የኻ ፌደራል፣ የኻ ክልል ኣጉል ኣጉል ቀሪና። ተረዳእ ምኻዶ፣ ዝተወለድናሉ ዓዲ እቲ ህዝብና ኣገልጊልናዮ። የሽቃቢጥና እሞ ፍቲኣ ጥዒሙና። ኣኹልቲ እዩ ከፊልና እኒአ። ትርኢ ኣለኻ ኣብዚ፣ ኣብዚኣ ድማ ግዛ መሓዳር ነርካ ድማ ኣብዚ ይህረስ። ኣብዚ ድማ ይህረስ፣ ኣብ ጎደና ድማ ይህረስ። ተረዳእ። እቲ ፌደራል መንግስትስ ጠመተ ይግበረልና እዩ ጥያቄኹም ማለት እዩ? እወ፣ ጠመተ ይግበረልና። እዋይ፣ ንምንታይ ድና ንሕና ኣብ መንጎ ተቐርቂዕና እኮ ኢና። ዋ፣ የምስቲ ህዝብና ኮይንና፣ የበይንና ኮይንና እኮ ኣጎላጉል ቀሪና። የብልና ኢድና እዩ። ዝሮ ዝሮ ግን ብደንቢ ምእንቲ ከብርህልካ ግን ሙሉእ ኢንፎርሜሽን ሒዝካ ክትከድ፣ ኣብርሽ ቁስቁሶ እሞ ኣብርሽ ብደንቢ ከረድእካ እዩ። ደኺምዎ ኣምሺ በለ። ወይ፣ በደማ። ህዝ ኣጋ ወጋሕታ ኣሪሱ እኮ ኮይኑ። ኣብርሽ። ኣታ ኣብርሽ። ኣታ ተልዓል ደሞ ጾም እኒአዋ ውግዕ እዮም። ኣታ? ሓደ እቲ ዶክተር ልብል ማዕርግ እሱ ኢልካ ብሃሙ ኢኹም ከምፅኦ። ተማሂረ እዮም ፅኦ ይመስለኒ። ዶክተር ኣብርሽ ኢልካ ለይትፅውዕ። ህዝቢ ኸዓ ለምህረካ ህዝቢ ጨፍጪፍካ ወዲእኻስ ዶክተር ክጥዕመልካ። በልማ ተልዓል ሽዋይ። ጎድና ሓደር ልብል ስም ይኣኽለካ እዩ። ፈይታና ተልዓል ኣብርሽ። ተልዓል ዶ? ኣታ ድንቆሮ። ዋ። እስኻ ቀትሪ ለይቲ ናብ ፕላኔት ሶፋ ሃሪስካ ኢኻ ምስ ኣነ ህራስ እኒአኒ ማለት ድዩ? ዋ። ደንቆሮ ማይ ትብለኒ እስኻ ኢኻ ደንቆሮ። እስኻትኩም ተለይ ቆጥና ደመን ምድመረ ግዛዕ ኢሎ ሓሳብ ከምፀልና ነይሩ ኢሉ ኣብ ርእስና። ፍታ ዩኒቨርሲቲ ንዓ ኩሉ ንላልና ከይንሞት ወደይ ኣጋ እርጋን ዝርጋን። ተላዓልማ እዛ ውግዕ እዮም መፂኦም እዮም እኒኦ። ኣታ ደንቆሮ። ትለይ በሰል ክክዕ ብስምካ ዝፅውዕዎ ተሎማ። ግርም ኢልኒ ነይሩ። ለካ ሃማ ኢልካ ደንቆሮ ኢኻ ምንም ጥረ። ናይ ናቡስል ከዘረደ እዮም በል ንዓ። ወቀርፅ ኣለዉ ዝለኣኻ ኢሎም ኮፍ ኢሎም ተኣኹምካ። ዋ። ተኣኹምካ። ኸዝለ ድም ታልቆርፅና ኣለዉ? እወ፣ ዋ፣ እዚኣ ክትቆርፃ ኢኻ፣ እታ ጀዝባ። ጎደና ሓደረኻስ ጀዝባ ማለት ጥዒምልካ። በል ማስብልካ፣ ኣይቆርፂ። ዋ። ኣይቆርፂ፣ ኣይህቢ። ኣይህቢ። ሃታ ቲሞር፣ ዋ። ኣይህቢ። ኣታ ቲሞር፣ ኣታ። ኣታ ቲሞር። ኣታ ቲሞር። እስማ። ኡፍ። ዋይ። እታ ተገኒኻ እኒኣኻ። ዋይ፣ ባንዳ፣ ለለ ብራንዳ። ዋይ። TDF እኒ። ደሓን ሓዲርካ ኣብርሽ። መን እዩ ኣብርሽ? ኣነ። ኣታ እስኻ እምበይ መንማ። ኣታ እስኻ እምበይ መንማ። እስኻ ወታ ፍሩይ ባንዳ። እስኻ ወታ ፍሩይ ባንዳ። እንታይ ኮንካ? እንታይ ገይረካ? ብሕልሚ ለይቲ ለይቲ ላህተፍተፍካ ነትሓድርሲ እንታይ እዩ ገይረካ? እንታይ በዲለካ እባ ኣነ? እንታይ እባ በዲለካ ኣነ? ጸበል ኣቡነ ኣረጋዊ። መሓሮ፣ መሓሮ፣ መሓሮ። ጠስሚ፣ እንታይ ኾንካ? ዓዊዱ ከይንብለ ጸበል ሒዝካ እንታይ ኾንካ ይደብስሩይ? ሸይጣን እዚኣ ከም ስሊ ቅዱስ እኮ እዩ። ዋይ፣ ዋይ። እንዴ ክስኸ? ነጀ፣ ነጀ በሊ። ነጀ፣ ነጀ። ዋይ፣ ዋይ። ኣብኡ ለለ ሸይጣን ሰው ኣኽለይ ምህላይ እንታይ መረጋገፂ እኒአና? ክልተ ኣካል ሓደ ኣምሳል እኮ ኢኹም። ኮነ ፍጹመ ሰብአ በእንቲኣነ ኢሉ እቲ መጽሓፍ። እዚ እንታይ ማለት እዩ? ምእንታናስ ፍጹም ሰብ ኮይኑ እዩ። ክምሕረኩም እዩ። መሓሮ፣ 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 መሓሮ። ኧረ ባንከላ ክገጽ ብራዘረይ። ዋ። ሓደ እንታይ እዩ ፓርላምኡ ቤተክርስትያን ለይቕርየኒ ኢልካ በይዛኻ? ከምዞም ናይ ዓዲ ሰለስተ ዲያቆናት። ዋይ፣ ዋይ። ሕያ ምልክተይ ምረጸኒ ኢኻ። በትኪ። እስኻትኩም ግን እንታይ ኮንካ? እንታይ እዩ ሕምንሽ? እንታይ በዲለካ? እስኻ ባንዳ መኻእንተይ፣ ኢንተርቪው መጋብርተይ፣ ኣብ ጎደና መትሓድርተይ፣ ብሕልሚ ለይተይ፣ እስኻ። ሕልሚ ድዩ? እሞ ሕልሚ ህልም ለይቲ ረዳይ? ኦ፣ ጸላኢ ህልም TDF ልምልም በል ስኻ። ጸገም የብልካ ሙሴ ዋይ። ተጸላኢ ኸዘግንየ ኢልሃሎ ህልም ከብሎ እሞ። ደሓረ TDF ልምልም፣ ጸላኢ ህልም ክብል እየ ደሓረ ጸገም የብልካ። ኣቶ እንታይ ኢኻ? ጸገም የብልካ። ኣይ። እስቲ ከፍል ማ፣ ደሕና ከፍ ማ። ታግኔካ ኢኹ። እንታይ ጌርካ? ወላ እዚ ልገበረ እንዶ? ትማሊ ባዕሉ ብወነኑ እቶም ግዜኦም መሓደርቲ ዝነበሩ ቀወምቲ ገየሽቲ ኮይኖም እኒአው፣ እሶምሲ ጎደና ሓደር ኮይኖም ንሪኦም ስኢኖም። ፌደራል መንግስቲ ጠመተ ይገብረሎም እዩ ልብል ዜና የርእየኒ። እሺ። ሙሉእ እቲ ለይቲ፣ ሙሉእ እቲ ለይቲ ተወድ ባንዳ ኮይኑ ሓዲሩ። ሙሉእ እቲ ለይቲ ሰቃንያቶም ዝሓለምኩ እሱ ኮይኑ መትሓልምተይ። ሙሉእ እቲ ለይቲ በቃ። ዝሕለም ለይሰኣንካስ ወደይ ባንዳ ኮንካ ትሓልም። እሲ ድማ ትልሕምን ልማ። እሞ ገምጢልና ድማ ንፈትሐልካ። ቻይና ወዲት ናይ ሕልሚ ገሊጥካ ትፈትሐለይ። ዋይ ዋይ። ኣይ። ወይ እስኻስ መን ዲኻ? መን? ኣይ ዋይ። ዋይ ዋይ። ዋይ። ሃቲ ሚሞሪ። ናምንታይ ሚሞሪ? ሃቲ ሚሞሪ። ናምንታይ ሚሞሪ? መን ደማ እዩ እቲ ዋና እቲ ጋዜጠኛ ኮይኑ ላናዘዘን ዝሓደረ? መን ደማ እዩ ላተፍተፈን ዝሓደረ? እንዲታ ላናዘዘን ዝሓደረ? ዋ፣ ኣታ ስኻ፣ ኣይ፣ ኣይ፣ ዝናዝነ ታደጋ፣ ኣይ፣ ኣይ። ከምዞም ዘይተል። እስኻስ ብጋህዲ ስራሕ ስኢንካ እኒአኻ እሞስ ኣብ ናይ ሕልሚ ክትቁጸር። ኣይ፣ ታዕንት ታራ ንሪ። ኸዚ ፍትሕያ በል። ኣይ ፍትሒ። ፍትሕያ። ኣይ ፍትሒ። ኣታ፣ ኣይ ክትፈትሓ ኢኻ፣ ፍትሕያ። በቃ ይድሕደጎ የፈትሓይ ተይልካ። ዋይ፣ እሱ ድዩ መሲልኪ? እቲ ሸይጣን እኮ እዩ። እስኻሲ፣ ብጋህዲ ስራሕ ስኢንካ ሰብ ናይ ሕልሚ ክትቁጸር። ኸዚ ፍትሕያ። ኣይ ፍትሒ። እስቲ። ኣነ ግን ልመስለልስ ብሕልሚ ስራሕ ኣግኒኒ እሞ ትፍታሕ ተሎ ስራሕ ምስኣን ስለ ዝኾነስ ፈሪሑ እዩ ልኾን። ዋይ ዋይ፣ ኣሕዋተይ። እሞ ንትግራዋይሲ ካብ ፍርሒ ልዓቢ ሸይጣንሲ እንታይ እኒኦ? ልቐቆ፣ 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 እ? እሞ ትግራዋይ ኢኻ እሞ ፍትሐያ ኢኻ ትብል ኣለኻ። እወ፣ ፍትሐያ። ፍትሐያ። እስቲ ሃም ሓደ ትግራዋይ ኾንካ ሽሮ እዩ እዚ። ክሻዕ መዓዝ እዩ እሳቶም ልሓምጀጉ ኣንሕና ላፈታሕና ክንነብር እስቲ። ቁርጽ ልለት ግዜ ገድባ ዲኻ ክትፈልጥ ደሊኻ? እወ። እንድዒ። ኩሉ ነገር ኣብ ቀረባ ብቕልጽምና ክፍታሕ እዩ። በተለይ እቲ ናይ ጠጣሚ ፈታሕ ነገር። ኣሕዋተይ፣ ይርደኣኩም ኣሎ ድዩ? ካብ ሕልሚ ተላዒልኩም ምሳይ በጺሕኩም ኣለኹም። ኣብዚ ደኣ ከም ናይ እኔና ኣይትሰከፊ። ከምዚ ወግዒ ላወሰኽኩም ግን ትምለሱ እዩ ትመስሉኝ። ደሓር ና ታክሲ ግዛዕ ከይትጥየቑኒ። ኣይ፣ ዞኸይ፣ ዞኸይ፣ ኣይትሰከፊ። ብታንኪ ኢና ክንምለስ፣ ኣይዞኺ። ታንኪ ትምለሱ ተለኹም ለና ምግቢ ግዛዕ ከይት ድሕሪ ታንኪ ማ ስንቂ ዕጥቂ ካብ ጸላእትና እዩ። በቃ። ተወዲኣ። ዘፍርሕ ነገር የለን። ሕልምኻ ትፍታሕ ተላለ፣ እቲ ለፋናቐልዎ ህዝብና ላብ መረበቱ እዩ፣ ላብ ናብርኡ ክምለስ እዩ። ንሳቶም ለ ከምዛ ኸዚ እኒአዋ ላብዛ ጎደኖም ክወፅዋ እዮም። ኧረ እታ ጎደና ለተግንዮማ እዮም። እንድዒ ወይ ኣብ ኬንያ ወይ ኣብ ጅቡቲ እምበይ ኣብዚኣ ለግንይዋ ኣይመስለኒ። ኣነ ደኮ ተሰኪፈኩም እየ እምበይ፣ ሕልምስ ሓሊመ ነይረ። ዋይ፣ ዘንበይተይ። መገዛ ገዛ ክትኾንኪ ክትስከፊ፣ ንገርና። ኣይ፣ ትግልበጥ ተሎ ሕማቕ ከይኾን። ዋይ፣ ተሓሚቑ ሃምን ቻይናዊ ጌርና ነጎምጥሎ። ተለይ ኮይኑ ከርና ተሓሚቑ ለለ ክልተ ግዜ ባካን ገምጢልና ላብ ጽቡቕ ንቐይሮ። እንታይ ድኒ ወይ? ኣይ፣ ይቕሬታ፣ ይቕሬታ፣ ንገርና ስእልኪ፣ ጸገም የብሉ። ጠስሚ ዋይ ኣቕረየኒ እኮ ኢላ። ዋይ፣ ዋይ፣ ኣብዚ ፈታሕቲ ኮፍ ኣቢልክስ ዋይ፣ ንገርና ዶ ጸገም የብሉ። ኣይ፣ ይቕረየኒ እኮ ኢላ ታይ? ነግርና ኢኻ፣ ንገርና ስእልኪ። ይቕረየኒ እኮ ኢላ። ንገርና ኢለትዮ። ይመስለኒ፣ ድንኩል፣ ምግበይ፣ ጻድቃን ምስ ብጾቶም ኮይኖም ላኸዱ፣ ላኸዱ፣ ላኸዱ። ካብኡ ኣብ ማእከል ባሕሪ ሓደ ህንዲ ግዛዕ ዓብዪ ዝኾነ ባሕሪ ይበጽሑ። እሺ። ካብኡ ድንኩል ብደቡብ፣ ወዲ እምበይተይ ብምዕራብ፣ ኩሎም ብጾቶም ሒዞም በብኣንፈቶም ላኣተው፣ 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 ላውዝ ባሕሪ። ካብኡ ስቕ ኢለን ሓንቲ ቀያሕ ስቕ ኢለን ዕምባባ ልመስላ ሰበይቲ። እተው፣ እተው እዞም ደቀይ፣ እተው፣ እተውታ፣ እተውታ፣ ላላ በብተራ የእትዮም። ካብኡ ወይ ኣነ፣ ዋይ፣ ኣደዋ ተጠለቑኻ። ካብኡ ኣይጠልቁ እዛ ጓለይ፣ ኣብቲ ውሽጢ ሰይጣውንቲ ስለ ለለዉ፣ ለኦም ከጥፍኡ እዮም ለኣትዩ ኣለዉ ይብላኒ። ካብኡማ ናይ ኩርፋን ቀስቂስኒ። ናይ ሓሰናይ። ኣፍካ ኣፍንጫኻ ይተዓበስ። እንታይ እኒኦ ኸዚ ሕልማ ተወደእቶ? ኣቲ ጓለይ፣ ካብ ትሓስስ ተተሓልም ደኣ ኾነ ይሕሸኪ ነይሩ፣ እ? ወይዘሮ ጽርሃ፣ ኣብዚኣ ኮይንክ እንዲ ክንተመጽኢ ትቕን ሕልሚ ክንትሰምዕ ኣለኸ። ወይ፣ ታማኸ ሸኸፍ ይብለያ ኣነስ። ዋይ፣ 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 ወይዘሮ ጽርሃ፣ ኣብኡ ዳሃለኽን እንደመጺኽን እንዳሃለኽን ክትፈትሓልና። ፍትሕ ይኹን ጠስሚ ወዲ። ንፈትሓ ኢና፣ እዚኣ ተለይ ፈታሕና ዶ ናበልኩም ነበርኩም እዩ። ኸዚ ናይ ኤደን ሕልሚ ትፈትሕ ተለና፣ ባሕሪ፣ ባሕሪ ብሕልሚ ብጋህዲ ምድሪ እዩ። ግልባጥ ኣፈታትሓ ድያ ትኾን እዚኣ ሕዚ? ዋይ፣ ዋይ፣ ይኾነ፣ ይኾነ፣ ይኾነ። ብግልባጥ ኣፈታትሓማ ናብ ምድሪ ግልባጥ ሰማይ እዩ። እዚ ካሊእ ሜላ ኣፈታትሓ እዩ። ግዜ ተልዩኒ ክረድአኪ እየ፣ ጸገም የብሉ። ካሊእ ግዜ ክነግረኪ እየ። ስቕ ምባል እዩ ዳሕና፣ ጽንሕና። እስቲ ትልውሎ ይወድእ፣ ወድእ እስቲ። ላፍቲ ባሕሪ ክኣትዩ ልኽልክሎም ሰብ የለ ዶ ኾንኪ ኢልኪ? እ? እዚ እንታይ ማለት እዩ? ልትድየ ልኽልክሎ ዋላ ሓደ ምድራዊ ሓይሊ የለይ ማለት እዩ። ፍታሕ ተሎ ማለት እዩ። እሺ፣ ታኦም እምበርከ? እወ፣ ታኦም እምበርከ እዚ ብደም ተጨማለቐት ዶ ኾንቲ ኢልወልኪ? ደም ቀይሕ ደኣ ኾነ። እ? ቀይሕ ብሕልሚ ብጋህዲ እንታይ እዩ? ብጫ። እዚ ናቐጻሊ ለለና ብሩህ ተስፋ እዩ ለርኢ። እተን ቀያሕ ሰበይቲ ከ ብጫ ድየን ዝኾና ኣለዋ ሕዚ? እንታይ እዩ ኣሕዋተይ? ኸርና ግዲ መሲጥናኩም ገለ። ብፍቓዱ ባዕሎም ይናኣዱ። እሺ፣ ቀጽል እስቲ። እው፣ ኸዚ ተን ሰበይቲ፣ ተን ቀያሕ ሰበይቲ እንታይ እየን ዝኾነ? እሰን ናብ ትግራወይቲ ኣደ ተምሳሌት እየን። ኸዚ ሕልሚ ኸይጥቕልል ብለ ክፍታሕ ተሎ፣ ናተን ቀያሕ ሰበይቲ ወፍሪ ኣዴታት እዩ። እዚኣ ትመስል። እሺ፣ እቶም ሰይጣውንቲ ኸ? እቶም ሸይጣውንቲ ስሞም ከልዕሎም ይደሊ ይፍትሐላ እዞም ኣሕዋት። እሺ ጓለይ፣ ብናይ የገላልላ ስኢል ኸ ኣረኣእያ ክሪኦ። ሕዚ ሕልምኺ፣ እቲ ዝረኣኽዮ ሕልሚ፣ ባሕሪ ዶ ኾንኺ ኢለልኺ? ሕዚ ባሕሪ ዝበልክዮ ናቲ ባሕሪ ማይ ና ኣዶታት ትግራይ ንብዓት እዩ። ተረዲእኪ? እቶም ጀጋኑ ላፍቲ ባሕሪ ለኣትዩ ለለውለ ንብዓት ኣዶታትና ክሕብሱ፣ እቶም ለንብዑና ለ ክድምስሱ እዩ። ተረዲእኪ? እተን ቀያሕ ሰበይቲ ለልክየን ለለ ማርያም ጽዮን እየን። እቶም ሸይጣውንቲ ኣብቲ ባሕሪ ለበልክዮም ለለ፣ እቶም ብኣየሪ ብመድፍዒ ልደውደውና ዕሱባት ሸይጣውንቲ እዮም። እታ ናሁሰናይ ኩርፋን ለበልክያ ለለ፣ ያው ድሕሪ ዓወት ትትኮስና መድፍዕ ድምፂ። ሪኻ ድጠስዊ ኩሉ ነገር ንጽቡቕ እዩ ለበልክካ ልዚ። ዓሻ ሓደልካ። እቲ መድፍዕስ ካብ ኣፍካ ካብ ኣፍንጫኻ ትኮስ ኣሎ ግን ይርደአካ ኣሎ ድዩ? ተጠንቀቕ። እሺ፣ ኸዚ ኣነ ፍልይ ብልበለ መልክዑ እየ ክፈትሐልኩም። እቲ ባሕሪ ብጋህድለ ባሕሪ እዩ። ኣየናይ ባሕሪ ኢሉ ዝሓትት ሰብ ተሃልዩ ቀይሕ ባሕሪ እዩ። እቶም ኣራዊት ሰራዊት ሻዕብያ ዝቕበርሉ ባሕሪ። እቶም ጀጋኑናለ ላፍቲ ባሕሪ ዝኣትዩ ዘለዉ ምስቶም ኣራዊት ሰራዊት ሻዕብያ ንጹሃት ተሓዊሶም ኣትዮም እኮ ይኾኑ እሞ ነውፀዮም ኢሎም እዮም ዝኣትዩ ዘለዉ። እሺ፣ እታ ወንበርካ? እታ ብደም ዝተጨማለቐት ወንበር ኣብቲ ዓዲ ሓሎ ትርከብ ወንበር እያ። እታ ህንደይ መላምል መንእሰይ ኤርትራ ብስደት ማእሰርቲ፣ ብምንግልታዕ መቕተልቲ፣ ብሸም ሃገራዊ ኣገልግሎት ህንደይ መናእሰያት ዝወደአት ወንበር እያ። እሺ፣ እዘን ቀያሕ ሰበይቲ ኸ? እሳማ እታ ብናፍቖት ደቃ ትሕመስ፣ እታ ናወላድ መኻን ዝኾነት ኤርትራዊት ኣደ እያ። እቶም ጀጋኑና በልዎም በልዎም ትብሎም እላለ፣ እቶም ህግደፋውያንን ሻዕብያታትን እስካብ ኸዚ ኣብ ዝባነይ ቸቸ ዝበልኩምስ ይኣኽለኩም ውረድለይ እያ ትብሎምላ። እዚኣ እዛ ፍታሕ። እሺ፣ እታ ኹርፋንካ ኸ? ዋይ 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 ዋይ፣ እታ ዋና ነገር ደኣ ኹማረስ ኣሕዋተይ። ብጣዕሚ ብጣዕሚ። እታ ናይ ኹርፋን ድምፂ ካብ መቐለ ለስመራ፣ ካብ ጾሮና ለዓድዋ፣ ካብ ከረን ላብ ዓዲግራት፣ ልኽልቲኦም ኣሕዋት እተጋኒ ናይ ሰላም ባቡር ድምፂ እያ። ወይ ጓለይ፣ ወይ ጓለይ። ብልኾነ ኣድናቒትኺ እየ ብጣዕሚ። ኣብ መንገዲ ባቡር ኮንኪ ክትሓልሚ ምኽኣል ስጋ ዘጓል። ወይ ጉድ። እሞ እዚ እታ ንዓቕመይ ክፈትሐልኩም ዶ ክሓድጋ? ዋ፣ ዋ፣ ጽበለና። ሀዚ እንታይ መስለካቱም? ሕልሚ ከም ፈታሒኡ ዶ ኾነ? ልምንታይ እዩ ናይ ሕልሚ ኣፈታትሓና በቦይኑ ኮይኑ ከይትብሉ? ዋይ፣ ተረዲእክኒ እኒአኹ፣ ጸገም የብልክኒ። ቅርሺ ከም መቐመጢኡ እንዲኽን ክትብላ ደሊኺ። ኣታ ስጋ ትገብሮ ጓይ፣ እንታይ ዓይነት ሰብ እዩ እዚ? እስቲ ካብዚ ቅርሺ ኣደዋይ ኢላትኒ ትብሎ ምስላ ወጻ እስቲ መስል። ሓንቲ ናብ ዓለይ ትብሎ ምስሉ እስቲ። ቅርሺ ሓጢኣቲ ተዋህላሉ እዩ። በቃ። ዋይ፣ ጠስሚ። ካብ ና ቅርሺ ምሰላ ውጻእ ተባሂልካስ ልገደደ ላብ ና ባንክ ምሰላ ትኣቲ። ጽራወ፣ ላብ ና ክፍታሕ ማለት እዚ ስኢልካዮ። ሄሎ። እሺ፣ እታ ሀዚ እታ ሕልሚ ክትፍታሕ ተላ፣ እታ ዓብዪ ባሕር ልበልክዮ፣ ዓብዪ ከተማ እዩ ስለ። እቲ ከተማ ኣይኑ እዩ ተይልኩም መልሰይ ይፍትሐላ እዩ። እንተ ልፈራሕክዎ ዓብዪ ከተማ ተኾይኖማ ኣዲስ ኣበባ እዩ ማለት እዩ እምበር። ጨጓር ንውሽጠይ ይኹን። ከም ደለኹም ጌርኩም ስምዑንዋ። እ? ከም ደለኹም ጌርኩም ሓዝዎ። ሕዚ እታ ወንበር ልበልክያ ኣብታ ከተማ ትርከብ ቤተ መንግስቲ እያ። እቲ ደም፣ ደም ንጹሃት ተጋሩ እዩ። ልምንታይ እዮም እቶም ጀጋኑ ኣትዮም ተልኩም ግን መልሰይ ይፍትሐላ። እ? ይፍትሐላ ይኾነ። እቲ ደም ኾጽሪ እዩ። እሺ፣ እተን ቀያሕ ሰበይቲ ኸማኒ? እተን ቀያሕ ሰበይቲ እታ ሕያወይቲ ትግራወይቲ ኣዶ እያ። እታ ልቐተልታ ተብልዕ፣ እታ ምስ ቀተልታ ትስዕስዕ፣ እታ ደጀን ህዝብን ዓድን ልኾነት፣ እታ ሰብኣያን ወዳን መሪቓ ትሰድድ ሕያወይቲ ትግራወይቲ ኣዶ እያ። በሎም ትብሎም እላለ ምእንቲ እቲ ደም ክጸሪ እዩ፣ ምእንቲ እቲ ንብዓታ ክሕበስ። ኣታ ከምዛ ልተፈትሐታ ተኾይናስ ኤድዋይ ነጊራትና እኒኣስ ጋህዲ እዩ። ታይ ጋህዲ ጥራሕ ትንቢት ለ እዩ እዩ እምበይ። እ? ጠስሚ ሕልሚ ከም ፈታሒኡ እዩ። ኤዱ፣ ኣብዚ ሕልሚ ሃም ፈታሒኡ ክኾን ይኽእል እዩ። ኣብ TDF Y ግን ሕልሚ ሃም ተግባሪኡ እዩ። እሺ?